ሰላም ኩልኹም ኣብ ዝሓለፈ እዚ ናይ ኣንድሮይድ ሞባይል ፀገም ዝነበረ ከምዚ ብስእሊ እትሪእዎ ዘለኹም ብዛዕባኡ ከመይ ጌርና ብክልተ መገዲ ከም ንዕርዮ ኢለ ብጀርመን ኣውሪደ ነይረ ገለኹም ብእንግሊሽ ኣርኢና ኢልኩምኒ ምስኡ ብእንግሊሽ ፅሒፈሉ ነይረ ግን ንፁር ኣይነበረ መስለኒ ሶ ሕጂ ብእንግሊሽ ጌሰ ደግመልኩም እየ ማለት እዩ እታ ቀዳሚት መገዲ ኣብ ፕሌይ ስቶር ንኣቱ ኣንድሮይድ ሲስተም ዌብ ቪው ኢልና ሰርች ንብል ሽዑ ንኣ ኣፕዴት ንብላ ተኻልአይት መንገዲ ኸዓ ኣብ ሴቲንግስ ንኸይድ ኣፕስ ዝብል ሰርች ንብል ኣብኡ ንኣቱ ሽዑ እታ ዝዓበየትና ኣፕሊኬሽን ሰርች ንብላ ስቶሬጅ ንኣቱ ክሊር ዴታ ዝብል ዘሎ ንጥብቆ ኦኬ ንብላ